كبراتن فوراتن بيت سفري برودكشنز سلام أملاخي بزحلكم بخلو كمي أهلخو أبتزحالة مس حاتي كويننا عبابيانا مود ما بحلفي أبت مود أتا أدينا زحلفة تحمام إلنا قال تزاريبنا نيرنا حالو خابخاتكم رئيكمو بزح كومنتات من صحيفكم لنا زابير أملاخ يبارككم لومي بزعبا أتي حمام أتي من أنت زيادة كنفلت أزيو بزح تمكرو زلو تمرتون سرحون نابقون بزعبو الزخونة حوي دكتور زر أبروخ عديمي له دكتور زر أبروخ كابت تمكرو كابت فلتت وكافلنا كسع موداتا نزا فيديو زي كاتاتلوا حدراب لكم نخلوتون شير قبروا اللابو جابير يبارككم دكتور زر أبروخ حوي بحكي كمسجنكا دسيب لني نهزبنا انت بزعبا زي كفلت بزح تسعر تقوي اللخا سلازي اكزابير أملاخ يبارخكا حداركا يبارخ دكخا يبارخو لومون كمزيلكا كابتي تصعقيد اللو سرحكا ليتي أباها حجي حراي إلكا كمزي خنرخب سلز فقدكا بسمين بسم تغطاتلتي فري برودكشنز كمسكنكا فتو كبور حوي من مخانكا خطلالينا بيت نبر من يخاسكي قرب بزعبها رأسخا قلبلنا يقن يلي زفتوكا حوي داني ازتقم ነገር አለ ወይልካ አዲም ካኔ አብዝኽ ነራኸፍ ስለዚ ገበርካ አዝየ መስክነካ በመሰረቱ አነ ፍሬ ፕሮዳክሽንስ ተኸታታሊ እንተበልኩም ግን አና አይኮነን ወንያቱ አዝዩ ጠቃሚ በጣም ሐናጺ ሞሃ በቃ ናብ መሬት ዝወርድ በቃ ህይወት ሰባት ጽንዋ ዝገብር ነፍስኻ ትረኽበሉ ብዙሕ ደስ ዝብል بتواصل دي بزتفلالي بقى تحستو تقبرو نقرات بتعم زمستن زمهرن سلازخونا أبقى عدتات من داخدكا هم بزح استمهروتات كم تهب يسمعن زتخطات الكون اللو بميديا مالتيو توارخ السخان صدرخان بيت كانات كازخونا هو اللي يبارخ زحوي تانكيو أنا أدلني أي بزقات أمكا مساحة خزارم مالتي شمي كمت داني حوي زبلو زر أبرو كبرا ما ينبب بحال ኣብ برلين حجر جرمني زقمت حكمنا تمهرتي كاب شحنت شعت 186 سقع تسعن كلتن تماهيره مسارتاوي جنرال ميديسن مالتيو بدحريو خا اب كلت فيلدتات مالت اب سنه نيورولوجي سنه نيرف كم سنه عمرو وطعنا سبيشالايز غير اب كلت اوديتات مالتيو أبتن مجمرتا عسرت كلتا عسر سلسة عمتا بس بدالة سرحي بدحريو خاعزن زحلفا أسرع عمتات حجي خاع ميكا متسخلو أسران حدا نخون أب برلين نايبا علي كلينيك جيرة بزن كلتا فيلدتا تسرح اللخو مالتيو بعل حداري بو سلستو قلعتي بقويتا حاو خاي حواتينا بقويتا كبرنا عملاخون ኣብ برلين ዘላ ረሃቦት ቤተክርስቲያን ከዓ ረሃቦት ዓለም ለካዊት ቤተክርስቲያን ከም ሽማግሌ ኮይነ ይግልገልን የገልግልን ማለት እዩ ክብርና አምላኽ دكتور زر أبرو حوي كما عينت حوات سلزلونا بحكي نحقوس نخرع እግዚአብሔር أملاخ يبارخك آمين أبسدت بزح عمد جير كاللخا مس بزحات سبات دما كاب حزبنا تواسا إخا نا حزبنا نا يتحساسبا كونتات نا يزي mental health كمي ألو تبلو انتا يترئ لخا أنا بسلا علنا يزبل كم نيشن كم حزبي بسلا علنا እንደገና ሀቡል ቀና ሁልና ምናልባሽ أنا ብዙሕ ጊዜ እንታይ ይብል መስለካ ማንም ሰብሲ ኣነስ ዋላ ሓንቲ ነገር በቃ ስነ አእምሮዊ ነገር ዝንቀፍ ነገር ወይ ከዓ ዝጎደለ ነገር የብለይን ዝብል ሰብ ክሪኦ ደሊ እየ ዝብል ብውሕድ ሲ ኣብቲ ፐርሰናሊቲና ንጎድሎ ነገር ኣሎ ከም ህዝቢ እቲ ዘለናዮ ሁኔታት ዝመጻናሉ ሁኔታት ቅድሜና ዝነበሩ ጀነሬሽናት ስለ ሀገራዊ ናጽነት ዝነበረ ናይ ኩናትን ምስ ኩናት ዝራኸብን ወላ ሓደ ጊዜ ገለ ሰሞያ ስነ አእምሮዊ ፍልስፍናን ጥዕናን እንታይ ዝብልዎ ነገር ኣሎ ቀደም ከማን ቅድሜና ዝነበሩ ክልተ ሰለስተ ወለዶ ከማን ብኩናትን ብከቢድ ሽግርን ተሓሊፎም ኣብቲ ዝመጽእ ወለዶ ዋላ ኩናት ኣይሃልዎ እምበር ዓብ ጽልዋ ኣለዎ ሕጃብ ጀርመን ዘሎ ኣብ ካልእ ዓለም ኩናት ዝነበረ ብሚልዮናት ዝጠፈ ህዝቢ ብድሕሪኡ ዝነበረ ኔሽን ዝገበሮ ምትሳዕ ኣቦትኡ ከሎ ኣብቲ ጀነሬሽናት ግን ስጋዕ ሎሚ ናይቲ ኩናት ጽልዋሲ
ኣብዚ ኩናት ዘይወዓለ ጀነሬሽን ከማን ፅልዋ ኣለዎ ይበሃል ማለት ሕጂ እንታይ ንኽብል እየ እዚ ኩሉ ዝብል ዘለኹ ንሕና ከዓ ስቲል ኣብ ፍርሕን ኣብ ኩናትን ወረ ኩናትን ህዝብና እንደገና ከዓ ብብዝሒ ካብቲ ንቡር ዝኾነ ነገር ብብዝሒ ብዝተፈላለዩ ምክንያት ሰብ በባዕሉ ፈልጦ ካብ ዓዲ ወፂኡ ኣሎ ተሰዲዱሉ ኣብቲ ምስዳድ ከዓ ብዝተፈላለየ መንገዲ ብዝተፈላለየ ኣካይዳ ስለ ዝስደድ ህዝብና ከዓ በረኻ ብስግረዶብ ብዝተፈላለየ ዓድታት ኩሉ ነናቱ ብድሆታት ዘለዎ ብባህሪ እሞ ከዓ ኩሉ ሰብ ዘይዕወተሉ ዋላ ስኻ ተዓዊትካ ኣቲኻሲ ዝኸውንን ዘይከውንን ርኢኻ ተሓልፈሉ እንደገና ናብራ ስደት ሓድሽ ካልቸር ሓድሽ መነባበሮ ኣብቲ ዘለኻዮ ዝመፃኻሉ ዓዲ ከዓ ናብራኻ ሲዕርካ ኣብ ኩነታት ሲዕርካ ክትነብሮ ብትፅዕረሉ ኩነታት ኣብዚ ኩሉ ሲ ብዙሕ ቻለንጅታት ኣሎ ገሊኡ ሲ ንሓደ ሰብ ተሓንቲ ከማን ተኣኽሎ ኣብ ስነ ኣእምሮ ጥዕንኡ ፅልዋ ክትገብረሉ ማለት እዩ ንሕና ግን ህዝቢ ኤርትራ ወይ መንእሰይ ኤርትራ ክንዛረብ ከለና መብዛሕትኡ ሰብ ካብቲ ዝሓለፉ 4-5 ቻሌንጅስ ወይ ብድሆታት ሲ ሓንቲ ከማን ተኣኽሎያ ኣብ ስነ ኣእምሮ ጥዕንኡ ፀገም ክትፈጥረሉን ቀፃልነት ዘለዋ ውሽጡ ከም በሰላ ከም ስነ ኣእምሮዊ በሰላ ሶኮልድ ትራውማ ንብሎውን ማለት እዩ ፀኒሑ ሲ ኣብቲ ሰላም ዘለዎ ፅቡቅ እነብር ኣለኹ በቃ ሕጂስ ኣምላኽ መስገን ዶባት ሰጊረ ኣብቲ ክበፅሖ ዝደለኹ ቦታ በፅሐ ይመሓር ኣለኹ ይሰርሕ ኣለኹ ገንዘብ ረኺበ ይዕወት ኣለኹ ብዝብለሉ ኩነታት ከማ ነታ ሓጎስ እስእና ማለት እዩ ንምንታይ ብዝኾነ ብዘይርድኦ መንገዲ ስለዚ ኣብተን ዘጋጥማ ነገራት ክንመፅእ ከለና ናብ ስራሒ ናብ ሞያይን ዘጋጥመኒ ወይ ከዓ ብትምህርቲ ክዘውር ከለኹ ካውንስል ክገብር ከለኹ ዘጋጥመኒ ኣዝዩ ናይ ፀቕጢ ሽግር ኣሎ ናይ ፍርሒ ሽግር ኣሎ ፖስት ትራውማቲክ ስትረስ ዲስኦርደር ኣሎ ናይ እዚ ስነ ኣእምሮዊ በሰላ ክንብል ከለና ዝሓለፍክዎ ነገር ንዓይ ሓሊፉ ከለኹ ንሱ ምናልባሽን ቅድሚ 10 ዓመት ቅድሚ 5 ዓመት ቅድሚ 6 ዓመት ሓሊፈ እዮም ሞ ኣብዘየለ ኩሉ ኩነታት ከምዚ ሎሚ ከምዚ ሓልፎ ዘለኹ እሞ ከዓ ንዑ ዘዘክረኒ ነገራት ብዝረኸብክዎ መጠን ከም ሎሚ ዝሓልፎ ኣብ ስነ ኣእምሮዊ ጥዕናይ ፀገም ዝፈጥረለይ ኣብ ናብራይ ኣብ መነባብሮይ ኣብ ኩሉ ነገር ፅልዋ ዘለዎ ነገር ዝገብረለይ ነገር ኣሎ ማለት እዩ ኣብዚ ክውስኾ ዝደሊ ከዓ ብዙሓት መንእሰያት ኣሕዋትና አንፎርችነትሊ ወልፍታቱን ይጠቁዑ ማለት እዩ ሰኣን ገንዘብ ኣይኮነን መስተ ትገድፎ ሰኣን ገንዘብ ኣይኮነን ዝውሰድ ነገራት ሰብ ዝገድፍ ከም ዘይወሰድ ተረዲእዎ እንተዘይገዲፍዎ ሕጂ ብዙሕ ግዜ ግን ፈትዮም ዘይኮኑ ከምኡ እቲ ባክግራውንዶም እንዳፈለጥዎ ከለዉ ነቲ ስምዒቶም ዝርብሾም ነገራት ንምሕዳእን ካብኡ ንምውፃእን ብዝብል ኣብ ዝተፈላለየ ወልፍታት ይኣትዉ ድሕሪኡ ቁፅፅሩ ካብ ኢዶም ወፂኡ ውልቃዊ ምፍሻል ገለ ገይሮም ስለ ዝቆፅርዎ ከም ፀቕጢ ዓይነት ከም በቃ እንታይ ምንባሩ እዩ ዓይነት ብዙሕ ናይ ነብስኻ ዘይምንባር ሓይሽ ኢልካ ሂወትካ እውን ኢድካ ምንባር ብመጠን ንሱ ዘይንፈልጦ ዝነበርና ኣብ ኣሜሪካ ብዙሕ ቁፅሪ የብለይን ኣብ ሰሜን ኣሜሪካ ኣብዚ ግን ኣብ ዩሮፕ ግን ብዙሕ ኣጋጢሙና ከምኡውን መንእሰያት ኣብዘይ ዕድሚኦምን ኣብዘይ ኩነታትን ሂወቶም ብኢድ ነብሶም ብኢድ ወኒኖም ከጥፍኡ ከለዉ ማለት እዩ ኣዝዩ ዘሰንብድ ኩነታት ማለት እዩ ነዚ ትብሎ ዘለካ ዳርጋ ኩላትና ንሰማዓሉ ነጥቢ ይመስለኒ ህዝብናስ በሰል ኣለዎ ድሓለፎ ትራውማ ኣለዎ ገለገለ ምናልባት ኣዝዩ ዓብይ ይኸውን እንተኾነ ግን እዚ ኣይሓለፍኩን ዝብል ሰብ ክህሉ ድኽእል ኣይመስለንን ኣብኡ እንተዘየጋጠሞ ኣብ ሓፍቱ የጋጥሞ ኣብ ሓዊ የጋጥሞ ወዲ ሓትኑ የጋጥሞ ቀረባት ፈትዎም ሰባት ከጋጥሞም ከለውን ከምዚ ንባዕልኻ ድጎድኣካስ ክጎድእ ይኽእል እዩ እሞ ህዝብናሲ በዚ ድሓልፍ ዘሎ ኣሕዋተይስ በዚ ሓሊፎም እዮም ገለ ነገር ክንርኢ ከለናስ ክንዳናገፅ ነንሕድና ክንተሓላለ እምበር ነንሕድና ክንጭኻኸን ከም ዘይብልና ይርዳእኒ እምበኣር ናብቲ ቀንዲ ኣርእስትና ናይ ሎሚ ክንኣቱ ዶክተር ዲሜንስያ ወይ ድማ ብእንግሊሽ ዲሜንሽያ ዝብልዎ ሕማም ከመይ ምገለፅካዮ እንታይ እዩ ሓቲት ኣነ ሰባት ሲ ብትግርኛ እንታይ ይበሃል እዚ ቃሊለሲ ደጋጊሞም ዝነገሩኒ ሕማም ረሲዓ እዩ ዝበሃል
ከምዚ ዝፀንሐ ሽም የብሉን ምክንያቱ እቲ ሽግሩን ፀኒሑ ስለዘይነበረ ሕጂኡ እንዳተፈለጠን እንዳተረኣየን ዋላ ባዕድናስ እንዳተረኣየ ብብዝሕ እንዳተረኣየ ከም ዝመፅእ ሓበሬታ ኣለኒ ማለት እዩ። ሕጂ እቲ ሽሙን ከም ዝብሎ ረሲዓ ዝብል እቲ ዋና ምልክቱ ምዝንጋዕ ወይ ምርሳዕ እቶም ሰባት እዚኣቶምሲ ቅድሚኡ ከምኡ ዘይፍለጡሉ ብጣዕሚ ሻርፕ ማይንድድ ዝኾኑ ኩሉ ነገር በቃ ፅቡቅ ገይሮም ዘብሉ ዝነበሩ ደጋጊሞም ክሓቱ ይጅምሩ። ደጋጊሞም ክሓቱ ብዘስደምም መንገዲ ኣብቲ መጀመርታ እንታይ ልቢ እንድያ ጠፊኣኮ ገለመለ ይበሃል ምሽ ልምዲ ባህላ ሕጂ እዚ ቱ ሰም ኤክስቴንት ሰብ ኣብ ዕብየት ዕድመ እንዳወሰኸ ከሎ ናይ ምርሳዕ ተኽእሎ ኣሎ ድዩ እወ ኣሎ። ዝከረኒ ስድራና ገለሲ ንዓይ ማዘርና ወይ ፋዘርና ንክፅውዕሲ ቅድሚ ሽምካ ምፅውዑሲ 3-4 ናይ ኣሕዋትካ ፀዊዖም ረኽብዎ ገለመለ እዚ በቃ ለሚድናዮ ማለት እዩ። ካብዚ ዝወፀአ ግን ፅባሕ ክንከይድ ኢና ናብ እንዳክስቶ ቆፀሮ ኣለና እንታይ ኢኻ ሞልካኒ ማዓስ እዩ እሞ እዚ ሕቶ እዚ ብዘይ መቋረፅ ኢል ነጊረካ እንዴ በቃ ምስ በፅሐ ከዓ ክነገረካ እየ መሊሻ ሕጂኻ ሕጂ ረሳዕ እዩ ኣይርስዖን እቲ ሰብ ናይ ኣልትሳይመር ታይፕ ዝበሃል ናቱ ዋና ምልክት እቲ ናይ ቀረባ ዝሰማዕኻዮ ወይ ዝረኣኻዮ ወይ ኣብ ውሽጢኻ ዝኣተዎ ነገር ቀልጢፍካ ምርሳዕ ከምዘይሰማዕ ምርሳዕ ወይ ምዝንጋዕ ዋና ሳይን። እቲ ካልእ ኣብ ኣተሓሳስባ ክበሃል ከለኹም እዩ ሕጂ ጥርሙስ ኣምፅኻሲ ዝተዓፅወት ጥርሙስ ወይ ዝስተ ነገር ዘለዋሲ ከመይ ጌርካ ከምትኸፍታሲ ብዘመንካ እንዳገበርካዮ እንተሓሊፍካ ሓሲብካ ይኮንካ እንትገብሮ ስኢልካ ኣውቶማቲካሊ ከማ ናበይ ከም ትጠውዮ። ሕጂ ጥርሙስ ሂብካዮም እቶም ሰባት እዚ ሓሳብ እዚ ስነ ሓሳብ እዚ ገባበራ ካብ ውሽጦም የለን እንታይ ክገብሩ ይብሉካ። እቲ ሳልሳይ ፅቡቅ ዝዛረብ ኣንታ ክርስቶሲ ከመይ በቃ ዘረብኦም ጥዑም ኣቦይ ክስቶ ወይ ከዓ ኣደይ ክርስቶሲ ክዋስኣ ከለዋ ከመይ ትብለን ሳደንሊ ተቋንቆዖም እንዳረቐቐን እንዳደኸየን ይመፅ ናይ ቃላት ጉድለት ዓረፍተ ነገር ጀሚርካ ዘይምውዳእ ቃላት ደሊኻ ምስኣን እንታይ እሞ ዝበሃል ዕዳጋ ክኸይድ ኢለ ንኽብሎሲ ናብ ሆስታይ ክኸይድ ናብ ክገዝእ እኮ እየ ደልየ ይብሉካ ወይ ዕዳጋ ማርኬት ዝብል ቃል ይጠፍኦም ማለት ሕጂ ብተጠዋዊኻ ምግላፅ ገለ ጅምሩ ኣብ ምስትዋዕል ከዓ ምስትዋዕል ዝበሃል ነገር ከዓ ምስትዋዕልሲ ተስተውዕል እንተኮይንካ ሳዕቤን ትገብሮ ነገራት እውን እዚኣ እንተገይረያስ እዚኣ ክትከውን ትኽእል እያ ትብል ኢኻ እሱ ነገሩን እንዳጎደለ ይኸይድ። እንታይ ይበሃልን ኣይበሃልን ብልሙድ ሰብሲ ኣብቲ ዓበዮ ኮንቴክስት እዚ ይበሃል እዩ እዚ ኣይበሃል እዩ እዚ ይግበር እዩ እዚ ኣይግበርኒ ተባሂልና ዓቢና ኣለና ስነ ምግባር ዋላ ንበሎ ካብኡን ይወፅእ ትሰበቅ እሞ ዓብ ሰብ ዘይትፅበዮ ነገር ክዛረብ ከሎ ትሪኦ ዘይኮነ ነገር ምግባሩ እውን ኣየስተውዕልን ኣሎ ዘይግበር ነገር ከም ዝገብር ዘለውን ፈፂሙ ኣይርድኦን እዩ ዘሎ እንተ ኣብቲ ዝገደደ ኩነታት ከዓ ማንካ እንታይ ኢኻ ትገብረሉ ካራን ፋርኬታን ከመይ ኣዋሂድካ ብከምኡ ዝብላዕ ነገር ትበልዕ ዝብል ነገር ይጠፍኡ። ዶክተር ብጣዕሚ ደስ ዝብል ኢኻ ከፊልካና ዘለኻ እሞ ቁሩብ እቱ ኢልናሲ እንታይ ዓይነት ዲሜንሽያታት ኣሎ ተፈላለየ ዶ እዩ ብዛዕባ እዚ ሒደት ወላ እንተትነግረና ምንቲ ዝያዳ ክንፈልጦ ደስ ምበለኒ። ዳኒ ሓወይ ኣልትሳይመር ዴመንስ ትበሃል ቫስኩላር ዴመንስያ ናይ ክልቲዑ ህዋስ ኣሎ እንደገና ናይ ኣብ ቅድሚት ሓንጎል ዘጋጥም ፍሮንታል ዴሜንሽያ ዝበሃል ኣሎ ኣብ ቅድሚት ርእስና ኣብቲ ፍሮንታል ከባቢ ጥራሕ ጉድለት ሓንጎል ከጋጥም ከሎ ማለት እዩ ሌቪ ቦዲ ዴሜንስያ ዝበሃል ኣሎ እቲ ናይ መጨረሽታ ከዓ ከም ዴመንስያ ዘይቁፀር ግን ምርሳዕን ምዝንጋዕን ዘለዎ ኣብ ፀቕጢ ዘጋጥም ምርሳዕ ኣሎ ማለት እዩ። ነዚአን ሕጂ ምዳና ኣብተን ክልተ ቀዳሞት እንዲና ክነድህብ
ክገልፀን እንተኮይነ ኣብ ኣልሳይመር ዴመንስ ወይ ከደመንስያ ደመንስ ክብል ከለኹ ኣብ ብጀርመን ከምኡ ስለንብል እዩ እዚ ኣልሳይመር ናይ እቲ ዝረኽቦ ሰብ ሽም እዩ ጀርመናዊ እዩ ከመጋጣም ነዚ ሕማም ንመጀመርታ ግዜ ዝገለፆን ሽም ዝሃቦን ሰብ ስለ ዝኾነ ብኡ ይፅዋዕ ማለት እዩ እዚ እቲ ዝበዝሕ እዩ ኣብኡ እንተመፂና 50 ልዕሊኡ ንዘለዉ ተኸታተልትና የቕሬታ እንዳሓተትኩ ኣነ እውን ኣብኡ ስለ ዘለኹ ግን ፀገም የብለይን ሓንጎልና ከምቲ ካልእ ኣካልና እንዳተቐየረ ዝኸዶ ሓንጎልና እውን ቮልዩሙ እንዳቐነሰ ይኸይድ ኣብ ገሊኡ ሰብ ከዓ ካብቲ ዝግብኦ ንላዕሊ ቀልጢፉን በዚሑን ይጎድል ማለት እዩ ሕጂ ኣብዛ ኣልሳይመር ዴመንስያ ትበሃል እንታይ ዓይነት ኣለዋውጥ ኣሎ ኣብ ቅድሚትን ኣብ ጎንን ኣብ ቅድሚት ጎኒ ዘሎን ፍሮንቶ ቴምፖራል ኣብ ዝበሃል ክፋላት ሓንጎልና ዘሎ ናይ ዓቐን ሓንጎል ምጉዳል ሶኮልድ ኣትሮፊያ ብኡ ዝመፅ እዩ እቲ ቫስኩላር ዴመንሽያ ዝበሃል ከዓ ብከምቲ ቫስኩላር ዝብል ሰራውር ደም ማለት እዩ ብከምኡ ዝመፀ ዴመንሽያ ማለት እዩ ብዝተፈላለዩ ምክንያት ናይ ሓንጎልና ብደም ምምጋብ ኩነታት ክመዘናበል ወይ ከዓ ክጎድል ይኽእል እዩ ከም ኣብ ልብና ናይ ልቢ ኣታክ ኣጋጢሙ ንብል ብደም ዝውውር ፀገም ማለት እዩ ኣብ ሓንጎልና እውን ከጋጥም ይኽእል እዩ ኣብቲ ርኡይ ዝኾነ ኩነታት እቲ ሰብ ስትሮክ ኣጋጢምዎ ተባሂሉ ከማን ገለ ክፋላቱ ለሚሹ ምዝራብ ስኢኑ ከምዚ እንዳተባሃለ ይግለፅ ማለት እዩ ኣብቲ መብዛሕትኡ ግዜ ግን ኣብዚ ናይ ዴመንሽያ ኩነታት ክንመፅእ ከለና ደም ስለ ዘይበፅሕ ኣብ ናእሽቱ ካፒላርስ ኣብ ናእሽቱ ኣብ መጨረሻ ጥብ ዝብለሉ ደም ዕፁን ስለ ዝኸውን እቲ ሰራውር ደም ስለ ዘይበፅሕ እንዳመተ ብመጠን ዝበዝሖን ብመጠን ከዓ ነቲ ክፋላት ሓንጎልና ንምሕሳብ ንምዝካር ንምስትውዓል ኣገደስቲ ዝኾነ ክፋላት ሓንጎልና ከጥቀ ከሎ ሰብ ሕማም ረሲዕ ኣይጋጥሞ ማለት እዩ ናይ ክልቲኡ ሕውስዋስ ዘለዎ ዝበልክዎ ሚክስድ ፎርም ከዓ ዝገለፅክዎም ክልተ ዓይነት ለውጥታት ተርእይዎ ዘለዎ ማለት እዩ እቲ ካልእ ፍሮንታል ዴመንሽያ ዝበልክዎ ኣብ ፊት ንፊት ጥራሕ ዝረአይ ኣዝዩ ርኡይ ዝኾነ ከቢድ ዝኾነ ጉድለት ወይ ከዓ ምጉዳል ናይ ሓንጎል ኮይኑ ኣብኡ ከዓ እቶም ሰባት ርኡይ ዝኾነ ኣብኡ ጥራሕ ዝረአይ ኣዝዩ ምስ መንነቶምን ቅድሚኡ ዝነበረ ስብእንኦም ዘይከይድ ቀልጢፍካ ምቅርራብ ንሰባት ጓል ኣንስተይቲ ወይ ደቂ ኣንስትዮ ምቕራብ ብካልእ ኣንስቲ ብምዃነን ጥራሕ ወይ ከዓ ጓል ኣንስተይቲ ብምዃነ ዓይነት ዝበሃልን ዝግበርን ነገራት ምግባር በቃ ፈፂሙ ምስ ስብእኖም ዘይከይድ እዚ ቲፒካል ዝኾነ ናይ ፍሮንታል ዴመንሽያ እዩ ማለት እዩ እቲ ሌቪ ቦዲ ዝበልክዎ በተን ሌቪ ቦዲ ዝበሃላ ኣብ ሓንጎል ዘለዋ ዝቕየራ ዝመታ ዝሓቃ ዓይነት ለውጥታት ዝተሰየመ እንድዩ ብጣዕሚ ሬር ኬዝ እዩ ንገለ ሰባት እዩ ዘጋጥም ኣብኡ ከዓ ክብድ ዝበለ ዓይነት እዩ ኣካይድኡ ቅልጥፍ ዝበለ እዩ ኣካይድኡ ካልእ ኣካላዊ ነገራት እውን ይወስኽ እዩ ብዙሕ ግን ኣይኮነን ስለዚ ኣብኡ ኣይነድህብን ኢና ሎሚ እቲ መጨረሽታ ዝበልክዎ ከዓ ሕማም ፀቕጢ ዘጋጥም እቶም ሰባት ናይ ፀቕጢ ሕማም ይጋጢምዎም ግን እቲ ዘለዎም ምዝንጋዕን ምርሳዕን ምጉዳልን ግን ቀልጢፍካ ብዛዕባ ሕማም ረሲዓ ክትሓስብ የገድደካ ግን ምስ ኩነተ ምስ መርመርካ ምስ ሰበልካዮ እቲ ዝበልናዮ ኣብ ሓንጎሉ ለውጢ ከምዘየሎ ምስ ረኣኻ እዚ ሰብዚ ከምዚ ክኸውን ይኽእል ኢልካ ዋላ ቅድሚ እውን ኣብቲ ኮንቴክስት ሂወቱ ፀቕጢ ኣጋጢምዎ ኣሎ ከመይ እዩ ጀሚርዎ ኢልካ ምስ ስድራ ክትዘራረብ ከለካ እሱ እውን ዝህበካ ስእሊ ይሕብረካ እዩ ካብቶም ካልኦት ዝገለፅክዎም ዝፍለይ ማለት እዩ ስለዚ ነዚ ሰብ ነቲ ኣንፃር ፀቕጢ ሕክምና እንተረኺቡ ብመጠን ዝሓሾ ፀቕጣዊ ምልክታት ብመጠን ኣብኡ ዝሓሾ እቲ ናይ ምዝንጋዕ ናይ ምርሳዕን ነገር እንዳጠፍአ ይኸይድ ማለት እዩ ስለዚ ንቡር ዘይኮነ ኣብ ዴመንሽያ ዘየጋጥም ለውጢ የጋጥሞ ማለት እዩ ፅቡቅ ለውጢ ማለት እዩ ብሕክምና ወገላልፃ ግን እዚኣ እውን ፕሶይዶ ዴመንሽያ ትበሃል ኣብቲ ፀቕጢ ተጋጥም ፕሶይዶ which means
ሓቀኛ ዘይኮነ ደመንሽያ ተባሂሉ ይግለጽ ማለት እዩ። እዚ ኣዝዩ ዘፍርሕ ሕማም እዩ ኮይኑ ግን እግዚኣብሔር ልዕሊ ዝኩሉ ኣሎ እቲ ድፍውስ እግዚኣብሔር ኣለና እቲ ምሳና ዝኸውን እግዚኣብሔር ኣሎ ሓቂ ብከምኡ ክንፈርሕ ኢልና ኣይኮነን ግን ምንቲ ክንጥንቀቕ እዚ ዓይነት ሕማም ብኸመይ እዩ ዝመፅእ መምፅኡ ሲ እንታይ እዩ ንዓይኑ ምንታይ ይሕዘንን ንዓኸ ንምንታይ ይሕዘካን ዝፍለጥ ነገር የለን ግን ኣብቲ ዝሓዝዎ ሰብ ብዝተገብረ መርመራታት ኮመን ዝኾና ለውጥታት ከም ዘለዋ ገለ ቲፒካል ዝኾና ፕሮቴኢን ዓይነታት ካብቲ ኖርማል ዘይሓዞ ሰብ በዚሐን ኣብተን ዝተጎድኣ ሴላት ከባቢ ከም ዝርከብ እዚ ፕሮዳክት ከም ዘሎ ኣብቲ ኣክስለሬት ምግባር ከዓ ተራ ዘለወን ኢንዛይማት ከምዚ ሾሊን ኤስተራዘ ዝበሃል ኢንዛይም ንኣብነት ከም ዘሎ ከም ዘቀላጥፎ ናቱ ብዝሕ ከም ዘሎ ይፍለጥ ማለት እዩ ከምዚ ዓይነት ሰም ሶርት ኦፍ ኣብቲ ዘጋጠመስ ለውጢ ንምንታይ የጋጥም ዘይኮነስ ኣብቲ ዘጋጠመስ ዝረኣዩ ነገራት ብከምኡ ከዓ እዚ ክኸውን ይኽእል እዩ ንምባል ማለት እዩ ኣብዚ መርመራታት ይካየዳሉ ማለት እዩ ካልእ ዝፍለጥ ነገር ፎር ሰም ሪዝንስ ማናቱ ዝኾኑ ናይ ሓደ እንቋቑሖ ማናቱ ዝኾኑ ኣብ ገሊኡ ስድራ ከዓ ተደጋጊሙ ገለ ስሩ ጀነሬሽንስ ይርከብ እሞ ናይ ዘርኢ ዳይሜንሽን ጀኔቲካል ዳይሜንሽን እውን ክህሉ ክእል እዩ ተባሂሉ ይጥርጠር ኣይዞሌት ዝተገብረ ግን እዚ ክሮሞሶም እዩ ዝበሃል ነገር ግን የለን ዓይነት ኣነባብራ ዝበልክዎ ተጠቃዒነት ይውስኽ መስተ ዝሰትዩ ድራግ ዝወስዱ ሽጋራ ዝሰትዩ ሽኮርያ ዘለዎም እሞ ከዓ ሽኮርያ እዮም ብጥንቃቐ ዘይሕዙ ደም ብዝሒ ዘለዎም ደም ብዝሖም ብጥንቃቐ ዘይሕዙ ኣንጻር ኮለስተሮል ዝውሰድ ነገራት ክግብኦም ከሎ ዘይወስዱ ሰባት ብነባብሮኦም እቲ ሓደገኝነቱ ይወስኽዎ ሪስኮም ይውስኽ ካብቲ ንቡር ሰብ ማለት እዩ ተኻልእ ዕድመ ኢልና ኣለና ዕድመ ብመጠን ዝወሰኾ እንዳ እቲ ተጠቃዒነት እንዳወሰኸ ከይድ ምንም ከይገበረ ዝሰቡን ሲ እዚ ሕማም እዚ ንኩሉ ሰብ ማዕረዶ ይመስል ወይስ ንገለ ዝያዳ ዘጥቅዖም ሰባት ኣለው ኣብ ዓለም ከ ክንዲምንታይ ሰባት ሓሚሞም ኣለው ተጠቂዖም ኣለው በዚ ሕማም እዚ ዶክተር ብሓፈሹ ገለ ስእሊ ክህልወና ኣብ ሙሉእ ዓለም 55 ሚልዮን ህዝቢ ብሕማም ረሲዓ ይጥቃ ተባሂሉ በዚ ሰዓት ይግመት እዚ ዝተቆፅረ ዳታታት ዝሃቡ ስለ ዝነበሩ እዮም እምበር ዘይህቡን ዘይኣተውን ዘይተቆፅሩን ብጣዕሚ ብዙሓት ከም ዝኾኑ ክንግምት ንኽእል ኢና ኣብ ጀርመን ኣብታ ኣነ ዝቕመጠ ዓዲ ካብ 83-84 ሚልዮን ህዝቢ 1.8 ሚልዮን ህዝቢ ብሕማም ረሲዓ ይጥቃ ኣዝዩ ብዙሕ ካብ 80 ሰብሲ 2 ሰብ ብዙሕ እንደገና ከዓ ዕድመ ብዝወሰኸ መጠን ስለዚ ዓበየ ጥራሕቲ ሰብ እቲ ሪስክ ውስኽ ንኣብነት ካብ 65-69 70 ዝኾኑ ሰባት 1.8 ሚእታዊት ይጥቅዑ ክንብል ከለና ዕድሚኦም ግን ካብ 9 ስለ ዝወሰኸ ጥራሕ 36 ሚእታዊት ካን ኢማጂን ካብ 100 ሰባት 36 ሰባት ሕማም ረሲዓ ይጥቁ ደቂ ኣንስትዮ ከዓ ካብ ሰብኡት ዝበለፀ ይጥቅዑ እዚ ከዓ ኣነ እውን ዝረኣኽዎ ነገር እዩ ብምንታይ ንዝብል ብዙሕ ዝግለፅ ነገር ኣሎ ንፁር ዝኾነ ነገር ግን የለን ንዓይ ዝርዳእኒ እውን በዚ ሕጂ ንቕመጠሉ ዘለና ዓዲ ደቂ ኣንስትዮ ካብ ደቂ ተባዕትዮ ናይ ዝነብሮ ዕድመ ብዛ ምድሪ ካብ ሰብኡት ብ5 ዓመት ብውሕድ ይበዝሕ ኣብቲ ዕድመ ምውሳኽን ከምቲ ዓንቶ ዝበልናዮ ናይ ሕማም ረሲዓ ተጠቃዕቲ ክኾና ዕድላትን ከዓ ይገፍዕ ማለት እዩ በዚ ምክንያት ኢለ እየ ዘብሎ ምናልባሽ ኣብኣ ክንውስኻ ንኽእል ሰብኡት ወይ ኣወዳት ኣሕዋተይ ቀሬታ ግበሩለይ ኣካይዳና ከዓ ሰብኡት ብዙሕ ግዜ ንጥዕና ዝምችው ኣይኮነን ንመስተ ንሽጋራ ዝተፈላለየ ነገር ኤክስፖዝ ዝኾኑ ወይ ከዓ በመጋግባ ብክስታይ ብጥንቃቐ ዘጉድሉ ብዙሕ ግዜ እየ ዝብል ዘለኹ እምበር ኩሉ ሻ ኣይኮነን ብሉፃት ኣወዳትን ሰብኡትን ከም ዘለውን ይርዳእኒ እዩ ስለዚ እዚ እውን ተረኣፃወት ኢለ ይኣምን ማለት እዩ ከም ዝመስል ብኸመይኹም ንስኻትኩም ንሓደ ሕሙም እወ ሒምዎ ኣሎ ክትብሉ ንዕኡ ምርመራ ትገብርሉ ድዩ ወላ ከመይ ጌርኩም ትፈልጥዎ እንታይ መገድታት ኣሎ እዚ ሕማም እዚ ሰብ ኣጥቂዕዎ ከም ዘሎ ክፍለጥ ኣብቲ ናይ መጀመርታ ግዜ ምናልባሽ
እትሰቡን እንዳተፈለጠ ስለ ዘሎን ስለ ዝርብሾን ሕክምና ወይ መርመራ ዝደሊ እሱ ክኸውን ይኽእል እዩ። እዚ ግን ሬር ኬዝ እዩ። ብዙሕ ግዜ ኣይጋጥምኒ ፅቡቅ ኣለና እዮም ዝብሉ እታ ስድራ ከዓ ወይ ከዓ ሰበይቲ ወይ ሰብኣይ ከዓ ኦፌንድ ከይከውን ኢሎም ናይ ምግዳፍ ዓይነት ናይ ምዕጋዝ ስጋዕ ዘይገደደ ዓይነት ነገር ኢኻ ትርኢ። ስለዚ ሓበሬታ ናይቲ ሰብ እንተተኻኢሉ ልዕሊ ኩሉ ናይቲ ክሪቲካል ዝኾነ ስድራ ናይ ቀረባ ዝኾነ ቤተሰብ ኣገዳሲ ኢንፎርሜሽን ከምዚ ገይሩ ጀሚርዎ ከምዚ እንዳኾነ ኸይዱ ከምዚ እንዳገደደ መፅኡ ካብዚ ንትን ይጎድል ኣሎ ደጋጊሙ ይሓትት ኣሎ እዚ ሓበሬታ የድልየኒ ማለት እዩ። ተኻልእ ኣብ ስራሕ ክመፁ ከለዉ ዝተፈላለየ ዓይነት ተኽእሎ ምስትዋዕልን ተኽእሎ ቋንቋን ተኽእሎ ምዝካርን ዝሕብሩ መርመራታት ኣለዉ። ሚኒ ሜንታል ስታትስ ስኬል ቴስት ዝበሃል MMST ዝበሃል 30 ነጥቢ ይወሃቦ እቲ ሰብ ካብ መንነቱ ጀሚርካ ሎሚ እንታይ መዓልቲ እዩ እንታይ ወርሒ እዩ እንታይ ናይ ሰሙን መዓልቲ እዩ ኣበይናይ ከተማ ኢና ንቕመጥ ካብ 107 ክተጉድል ከለኻ ክንተይ ጎድል ካብኡ ኸመልሽካ 7 ክተጉድል ከለኻ ነታ 93 ዘኪርዋሲ እንደገና ካብታ 93 7 ክጉድል ከሎ ማለት እዩ። ቁፅሪ ንፉዕ ኮይነስ ኣይፈልጥኒ እንተይሉካ እቲ ሰብ ወይ ምስ ቁፅሪ ርክብ ዘይብሉ እንተኮይኑ ፌር ንምዃን ኦኬ እዚኣ ከምዚኣ ትብል ቃልስቲ ስፔሊንጋ ካብ ድሕሪት ጀሚርካ ንገረኒ። ንኣብነት ራድዮ ወይ ሓንቲ ስእሊ ክልተ ሄክሳጎናል ዝኾና ፊገራት ነንሕደን ዝተኣሰራ ኣብ መንጎኦን ከዓ 4 ዓንጎሎ ቦታ ዝፈጠራ ብምትሕዋስ ነዚኣስ በዓላ ፅባቐ ይኮነን ዘገድሰኒ ኮፒ ጌርካ ኣብዚኣ ጎኒ ጎና ሰዓላ ኢልካዩ ይሽገር። መዓት ነገራት ትጎድል መስመራት ትጎድል በበይኑ ስእሎ ላዕልን ታሕቲ ንገብሮ ጥዑይ ትብሎ ዝመስለካ ሰብ ማለት ይሽገር። ሓንቲ ምልእቲ ዓረፍተ ነገር እስቲ ስቕ ኢሉ ዝመፅኣልካ ንገረኒ ኢልካዮ ምልእቲ ዓረፍተ ነገር ኣነ ክስቶ እየ ዝበሃል ክብለካ ክእል ወይዘር ከምዚኡ ክብለካ ክእል ጠጠው ይብሉ በቃ ሴንቴንስ ንምፅሓፍ መምህር ኮይኖም ሴንቴንስ ንምፅሓፍ ይሽገሩ ወይ ከዓ ጀሚሮም ከዓ ዝኾነ ነገር ጎድሎ ቃል ይስእኑ እዚ ኣብ ኢደይ እንታይ ኣሎ ሰዓት ዝብል ቃል ክጠፍኦም ይኽእል ካብ 30 28 ብውሕድ እቲ ሰብ እቲ ነጥቢ ከምፅእ ኣለዎ ካብኡ እንተጎዲሉ ሴንሲቲቪቲ ኢሹ ማለት ይቕፅል ማለት ስለዚ እዚ ኣገዳሲ ነቲ ሓንጎል ከዓ ንኽርዮ ይቐፅል ማለት ሲቲስካን ወይ ኤምአርኣይ ሲቲስካን ዳርጋ ይግበርኒ ሕጂ ኤምአርኣይ ዝግበር ማግኔት ሬዞናንስ ኢሜጂንግ ርኢኻ ከዓ እተን ዝገለፅክዎን ኣብ ሓንጎል ክፋላት ዘለዋ ለውጥታት ምጉዳል ዓቐን ሓንጎል ድዩ ኣበየናይ ቦታ እዩ ዘሎ ቲፒካል ናይ ኣልሳይመር ድዩ ወይ ከዓ ናይ ፍሮንታል ኣትሮፊ ዴመንስ ድዩ እንታይ እዩ ወይ ከዓ ቫስኩላር ዴመንስ ድዩ እተን በሰላታት ናይ ደም ምዝዋር ዝጎደለን ድየን ዘለዋ ገለ ንዝብል ነገራት ይሕብረካ ማለት እዩ። ኣብቲ ኣልሳይመር ዴመንሽያ ዝበልክዎ ከማን ቀፃልነት ዘለዎ ኮምፕሊትሊ ሹር ንምዃን ከማን ካብ ሓንጎል ፈሳሲ ተወሲዱ ዝድለይ ፕሮቴኢን ኣሎ ኣብኡ ጥራሕ ታው ፕሮቴኢን ዝበሃል ማለት እዩ ዳርጋ 100% ርግፀኛ ዝገብረካ ማለት እሱ ምዃኑ ስርግፅ እዩ። ምዳን ኣብቲ ኤርሊ ስቴጅ ኣለዉ ባይዘወይ ሓደ ግዜ ሰብ ሱሳታት እውን ብደመንሽያ ይጥቆ እያ ክምርመረ ክእል ማለት እዩ በዚ ሓንጎል ፈሳሲ ተወሲዱ ማለት እዩ። ስለዚ ናይ ኩሉ ነገር ኣኪብካ ኣብ እቲ ሕማም ሽምሃብ ትመፅእ ኣለዎ ክስቶ ከምዚ ዓይነት ኣለዎ ብድሕሪኡ ከዓ እንታይ ክንገብር ይበሃል። ዶክተር ዘራብሩ ሓወይ ኣዝዩ ደስ ዘብል ኢኻ ኣካፊልካና ንፁር ድማ ኣሎ ግን ሓደ ሰብ በዚ ሕማም እዚ እንተደኣ ተጠቂዑሲ ሓገዝ ክሕገዙ ዝኽእል ነገር ኣሎ ዶ? ብምንታይ ክሕገዙ ዝብል ሓሳብ ክልተ ዓይነት እዩ ዘሎ ከምቲ ምክንያቱ ዝበልናዮ ብዝከኣል ምክንያቱ ንምጉዳል ዝበልናዮ ኣበየናይ ኩነታት እቲ ፕሮቴኢን ምብዛሕ ዝበልናዮ ናይቲ በዚሑ ዝርከብ ኢንዛይም ዝበልናዮ ብኡ ብምብጋስ መድሓኒታዊ ሕክምና ኣሎ። እዚ መድሓኒታዊ ሕክምና ዘሕዊ ዘይኮነ
ዘደናጉይ ወይ ከዓ ኢንቨስት ኬስ ከዓ ዳርጋ ጠጠው ዘብል ሕክምናታት እዩ ብዙሕ ግዜ ግን ከደናጉይ ይኽእል ኢልና እንተወሰድናዮ እዚ እውን ኣገዳሲ ከምኡ ስለ ዝኾነ ከዓ እዩ ብዝቐልጠፈ ክጅምር ከሎ ዝተጀመረ ሕክምና ፅልዋ ክገብር ይኽእል ማለት እዩ ሰለስተ ዓይነት መድሃኒታት ንኣብነት ብዙሕ ግዜ ንጥቀመለን ዶነፐሲል ዝበሃል ሪቫስቲግሜን ዝበሃል ሜማንቲን ዝበሃል እቲ ሪቫስቲግሜን ከማን ብዙሕ ግዜ ኣብ ዕብየት ምዋሓጥ ዝፅግሞም ሰባት ኣለው ዝጥቃዕ መዓልታዊ ዝቕየር ብፍላስተር ዓይነት እውን ኣሎ ብካፕሱላ ዓይነት እውን ኣሎ እቲ ካልእ እውን ብኬኒና እዩ እቲ ዶነፐሲል ዝበልክዎ ሜማንቲን ዝበልክዎ እዚ ኣሎ ማለት እዩ ካልእ ብዙሕ ግዜ ምስቲ ደመንሽያ ዝመፀ ወይ ከዓ ቅድሚኡን ዝነበሮ ፀቕጣዊ ምልክታት እውን ክህልዎም ይኽእል እዞም ሰባት እዚኣቶም ስለዚ ሓደ ሓደ ግዜ ንዓታቶም ንኹነቶኦም ዝምጥን አንቲደፕረሳንት ኣንጻር ፀቕጣዊ ዝኾኑ መድሃኒታት እውን ይወሃቦም ዋላ እቲ ደመንስያ ከለውን ኣብ መነባብርኦም እቲ ፀቕጢ እንተጎዲሉሎም ርኡይ ዝኾነ ኣክቲቪቲን ለውጥን ትሪእሎም ማለት እዩ ብኡ ዝመፅኦም ምድኻም ወይ ከዓ ምግዳድ ናይ ምልክታት ናይ ደመንስያ ክጎድለሎም ይኽእል ማለት ስለዚ ኣገዳሲ ሳልሳይ መድሃኒታዊ ዳይሜንሽን ብዙሕ ግዜ ብደመንሽያ ዝጥቁ ሰባት ዓበይቲ ሰባት እዮም እሳቶም ከዓ ብዙሕ ግዜ ምስ ስብእኖኦም ዘይከይድ ጥርጣረ ገለ የብዝሑ ነንስቶም ንሰብኡቶም ይኸሱ ቀፃሊ ኣይትእተውኒ ኣይትቕረብኒ ገለ ዓይነት የምፅኡ እሞ ከዓ ዲፔንደንት ኮይኖም ክንሱ ዘይኮነ ነገር ክርእዩ ይጅምሩ ሰብ ኣትዩ ነይሩ ንምንታይ ኣትይኹሞ ኣብዚ ገዛ ኣነ ከይፈቐድኩ ንምንታይ ኣትይኹም እዚ ሰብዚ ከምዚ ክገብረኒ እዩ ንዓዩ ዝተላእኸ ሰብ እዩ ገለ ዝብል ዓይነት ሃሉሲኔሽን ምስቲ ፓራኖያ ዝተበለ ኔጋቲቭ ዝኾነ ፕላስ ሲምፕቶማት ይውስኹ ማለት እዩ ይርበሹ ድቃሶም ይርበሽ ይዕገርግሩ ኣብ ገሊኡ ኩነታት ኣብ ቀረባ ኾኑ ይቁጥዑ ነዚኣቶም ሰባት ከዓ አንቲሳይኮቲክ ዝኾነ መድሃኒታት የድሊ ማለት እዩ ከምዚ ሶኮልድ ኒውሮሌፕቲካ ካብቲ ካልእ ሰብ ሽዞፍሬኒያ ወይ ከዓ ሳይኮሲስ ሒዝዎ ዘሎ ውሑድ ንኣብነት ሪስፐሪዶን ዝበሃል 0.5 ወይ 1 ሚሊግራም ኣብ ካልእ ግዜ ነቲ ካልእ ሰብ 8 ሚሊግራም ዝወሃቦ ማለት እዩ ኦላንሳፒን ዝበሃል ስጋዕ 30 ሚሊግራም ዝወሃብ ነቲ ካልእ ሰብ ንዓታቶም 2.5 ተበዝሕ 5 ሚሊግራም ገለ ማለት እዩ ከምዚ ክፌትያፒን ዝበሃል 500-600 ኣንቲ ሳይኮቲክ ሕክምና ክግበር ከሎ ንዓባኣቶም 25 ገለ ሚሊግራም ተገይሩ ሕድዓት ክህልዎም ሕድእ ክብሉ ካብቲ ጥርጣረን ፍርሕን ምክሳስን ክወፅኡ ይሕግዞም ማለት እዩ እዚ መድሃኒታዊ ሕክምና ጌርና ክንሪኦ ንኽእል ማለት እዩ ካልእ ዘይመድሃኒታዊ ዝኾኑን ኣዝዮም ኣገደስቲ ንብሎምን ነገራት ከዓ እንታይ ኣለዉ ማለት እዩ ኣብ ናይ ምዝካር ተኽእሎ ዘመሓይሹ ነገራት ከም ፃወታ ከም ካርታ ከም ቼዝ ከም ዳማ ዓይነት ወይ ከዓ ከምዚ ፊደላት ትመልዓሉ ኣብ መጨረሽታ ዓረፍተ ነገር ዝኸውን ወይ ቃል ዝኸውን ነገራት ልምምድ ብዓይነት እቲ ሰብ ኣብ ግዜ ጥዕንኡ ዘገድሶ ነገራት ብከምኡ ጌርካ ኣብቲ ሓንጎሉ ክሰርሓሉ ዝኽእል ኣብዚ ሕጂ ዘለናዮ ከዓ ኣብ ኮምፒውተራት ገለ ብዙሓት ፕሮግራማት ኣለዋ ከምኡ ዝሓቱ ካርታ ዘፃውቱ ወይ ከዓ ነገራት መልእ ዝብሉካ ስእልታት መልእ ዝብሉካ ከምኡ ዓይነት ነገራት ንሓንጎል ንክሰርሕ ቻሌንጅ ዝገብር ናይ ምዝካር ተኽእሎ ዘመሓይሽ ናይ ምስትውዓል ተኽእሎ ዘመሓይሽ ወይ ቃላት ናይ ምርካብ ተኽእሎ ዝውስኽ ነገራት ሓንቲ ቃል ሂብካሲ ናታ ኣንፃራ ወይ ገለ ምዝራብ ፃዕዳ ፀሊም ቀጢን ረጉድ ገለ ዝብል ነገራት ይሕገዝ እዩ ነቲ ዝርሳዕ ነገራት ንምዝካር ሰፍእ ምስፋይ ብዕንጨይቲ ገለ ነገራት ጀሚርካ ወጢንካስ ፕላን ጌርካስ እንታይ ከም ዘድልየካ ፈሊጥካ ትሰርሐሉ ኤርጎተራፒ ዝበሃል ቦታ ከይዶም ክለማመዱ ክእሉ ናይ ምንቅስቃስ ተኽእሎም ብዙሕ ግዜ ካብ ብዙሕ ነገር ስለ ዝጎድሉ በቃ ሰኢልካ ምጉዳል በቃ ኮፍ ምባል ካብ ምኻድ ዘይምኻድ ዓይነት እውን ኣለዎ ብጣዕሚ ዝጎዩን ዝኸዱ እውን ኣለዉ ኣብ ዘይኮነ እውን ዝኣትዉ ኣለዉ ግን መብዛሕትኡ ግዜ ይጎድሉ እሞ ብመጠን ዝጎደልዎ ከዓ ማስሎም ሓይሎም እንዳጎደለ ይኸይድ ስለዘይጥቀሙሉ ማለት እዩ ኣንፃር እዚ ከዓ ብመጠን ዝፈቐድዎ ከዓ ኣብ ፊዚዮተራፒ ከይዶም ጂምናስቲክ ድዩ ገለ እንዳተመርሑ ክገብሩ
ገለ ምንቅስቃሳት ክገብሩ ኣገዳሲ እዩ ማለት እዩ ኣብ መነባብሮ ለውጢ ዝበልናዮ ንሓንጎል ዝጎድእ ልምምድ እንተነይርዎም ካብ መስተ ሽጋራ ድራግ ዝተፈላለያ ነገር ክጎድሉ ኣለዎም በቃ ካልእ እዚ ኣማራፂ ከማን የብሉን ሕክምንኦም ክከታተሉ መድሃኒቶም ንቡር ክወስዱ ካብ ሽኮር ካብ ቅብኣት ክጎድሉ እኹል ፈሳሲ ክወስዱ ፈሳሲ ዝስተይ ማለት እየ መዓልታዊ ኣብ መነባብሮኦም እሳቶም እውን ስለ ዘይዝክርዎ ስድራ ቀፃሊ ክሰትዩ ከተባብዖም ክቐርበሎም ኣለዎ ምዳና ኣብቲ ናይ ቫስኩላር ኬሲ ተራፃወት እዩ ማለት እዩ ኣብ ኤርትራዊ ኮንቴክስት ክመፅእ ከለኹ ከዓ ብዝከኣል በቃ ምዝራብ ዝብል ነገር ኣገዳሲ እዩ ብዙሕ ነገር ሰብ ከይፈልጠና ሰብ ከምዚ ከይርየና ዝብል በቃ እቲ ባህላዊ ነገር ምሳና ዝዓበየ ስለ ዝኾነ ካብ ሎሚ ፅባሕ የተውፅኦን ኢኻ ግን ብዝከኣልና ካብዚ ነገር ዚ ክንወፅእ ኣለና ምክንያቱ ኣነ እንድሕር ብግልፅ ተዛሪበ ኣነ ሕገዝ ከባቢየይ ይሕገዝ ማለት እዩ ስለዚ ብጣዕሚ ኣዝዩ ቀልጢፍካ ምፍላጥን ቀልጢፍካ ብዛዕባ እዚ ምዝራብን ቀልጢፍካ ሓገዝ ምድላይን ኣገዳሲ እዩ ማለት እዩ ብጣዕሚ እዚ ከብለሉ ይፈቱ ማለት እዩ ኣነሲ ኣብቲ መጀመርታ ፐርሰናሊ ዘጋጠመኒ ማለት ከምዚ ርሑቅ ከምዘይኮነ ክንፈልጥ ኣብ ሓዊ ናይ ማዘረይ ማለት እዩ ኣኮይ ማለት እዩ ኣብቲ ዘጋጠሞ ግዜ ሲ ኣብ ሃገረሰብ እዩ ዝነብር ነይሩ ኣብኡ እሲ ክተሓዝ ኣይከኣለን በቃ ፊዚካሊ ከዓ ፊት እዩ በቃ ከመይ ዝበለ ጎበዝ እዩ ነይሩ ግን በቃ ክቆፃፀርዎ በዓልቲ ቤቱ ክትሕዞ ይከኣለትን ድሓር ኣብ ኣስመራ መፅኡ ኣብ ካንሸሎ ብዘሎ ገዛ በቃ እንዳሓፍቱ ተባሂሉ ናብ ገዛና መፅኡ ነይሩ ማለት እዩ ዝከረን ስለዚ እዚ ከዓ ሕክምና ይኮነን ንዑ ማእሰርቲ ኢኻ ትገብረሉ ዘሎ ሓፁር ዘለዎ ክወፅኦ ዘይክእል ተባሂሉ እምበር ከሕድኦ ኢልካ ኣይትፅበይን እያ ኣብኦም ኣምፂኦም ንዑ ይርድኦን እዩ ሕጂ እዚ ኩሉ ሰዓን ፍልጠት እዩ ማለት ንዑሲ በቲ ግዜትሲ ምናልባሽ ኣነ ሓሊፉ ክሪኦ ከለኹ ዘሕድእ መድሓኒት እንተዝረክብ ነይሩ ፅቡቅ ነይሩ ሕድእ ተዝብል እሞ ኣብቲ ዝነበሮ ዝፈልጦ ዝመልኮ ኮንቴክስት ኣብኡ ክፀኒሕ ነይርዎ ዘሎን ኣልፎን ነገር ኢና ንዛረብ ዘለና ንምባል ቴንክዩ ዶክተር ዘርኣብሩ ሓወይ ብሓቂ ከመስግነካ ደሊ ብሓቂ ግዜኻ ሰዊእካ ከምዚ ዓይነት ብሉፅ ትምህርቲ ስለ ዝምሃርከን እቲ ሕማም እናሳዕረረ ይኸይድ ኣሎ ስለዚ ኣቐዲምና ምፍላጥና ክሕግዘና ይኽእል ንዓና ንቤተሰብና ንፈተውትና ንካልኦት ሰባት እውን ክንሕግዝ ንኽእል ኢና እሞ ስለዚ ብጣዕሚ ብሉፅ ትምህርቲ ኢኻ ካፊልካና እግዚኣብሔር ኣምላኽ ብርኸብልካ ሓዳርካ ይባርኽ ደቅኻ ባርኽ ብሓቂ ተባርኸልና ኣሜን ቴንክዩ ዳኒ ሓወይ ኣነ እውን ኣዝየ የመስግነካ ደስ እንዳበለኒ እየ መፅአ ስለቲ ዝገበርካ ንለይ ዕድመኻ መልሽ የመስግነካ ኣነ እውን በቃ ኣዝኻ ተባረኽ መመልሹ ደጌታትካ ይስፋሕ በዓልቲ ቤትካን ደቅኻን ይባረኹ እቲ ኩሉ ይገርመኒ እዩ ኣነ ይገርመኒ እዩ መዓስ እዩ ግዜ ዘርክበሉ ከማን እንታይ እዩ ከመይ እዩ ኢለ ይሓስብ እየ ግን ፀጋ ኣምላኽ ወሰን የብሉን እሞ መመልሹ ፀጉ የብዛሕልካ ተባረኸለይ ቴንክዩ ተባረኽለይ ዶክተር ጎይታ በረድ ይኸብልካ ቴንክ ዩ ሶ ማች ስለጥዑም ቃላትካ ቴንክዩ ተባረኸለይ ክቡራትን ፍቑራትን ቤተሰብ ፍሪ ፕሮዳክሽንስ ክሳብ መወዳእታ ስለ ዝተኸታተልኩም ኣዝየ ከመስግነኩም ደሊ ድማ ተስፋ ገብር ብዙሕ ዝጠቅም ትምህርቲ ካብዚ ወሲድኩም ክትኮኑ እዚ ምፍላጥና ክጠቕመና ይኽእል እዩ ድሓር ካብ ንጣሓስ ኣቐዲምና ክንገብሮ ዘለና ነገር ክንገብር ከምዚ እንተ ደኣ ተጀሚሩ እውን ተጠቕዐ ሰብ እንተ ደኣ ኣሎ እውን እንድሕር ከምኡ ዓይነት ሕማም ርኢና ናብ ሕክምና ቀልጢፍና ክንወስድ ክንሕግዞ ንኽእሎ ነገር ድማ ንክንሕግዝ ብዝብል ሓሳብ ኢና ኣቕሪብናዮ ናይ ሎም መደብ እምበር ኣብዚ ክንውድእ ኢና ኣብ ዝቕፅል መደብ ክሳዕ ንረኽበኩም እግዚኣብሔር ኣምላኽ ብርኽ ከብልኩም ድሓንቀኒ